ሰላም፣ ከመይ ትውዕሉ ክቡራት ተኸታተልቲ? ንሎሚ 7 ታሕሳስ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሓይሎም በርዐ። ብቐንዲ ኣርእስታቱ ክፍልም። ልኡኽ ኤርትራ ኣብ ሓምሻይ ዋዕላ ሕብረት ኣፍሪቃን ሕብረት ኤውሮጳን ተሳቲፉ። ኣብ ከተማ ዓሰብ ዓውደ ዘተ ምዕባለታትን ብድሆታትን ደቂ ኣንስትዮ ተኻይዱ። ቤት ጽሕፈት ጠቕላሊ ኦዲተር ኤርትራን ላዕለዋይ ቤት ጽሕፈት ኦዲተር ቻይናን ተመክሮ ተለዋዊጦም። ፕሬዚደንት ትራምፕ ንከተማ ኢየሩሳሌም ከም ርእሰ ከተማ እስራኤል ወግዓዊ ኣፍልጦ ሂቡ። ዲሞክራሲያዊት ሪፓብሊክ ኮንጎ ከቢድ ሰብኣዊ ቅልውላው ኣጋጢማ ከም ዘሎ ተሓቢሩ። ናይ ፕላስቲክ ጓሓፍ ከብቅዕ ስጉምቲ ንምውሳድ ኣብ ስምምዕ ተበጺሑ። ልኡኽ ኤርትራ ኣብ ሓምሻይ ዋዕላ ሕብረት ኣፍሪቃን ሕብረት ኤውሮጳን ተሳቲፉ። ሃብቶም ፍረዝጊ ንዝመጸና ሓበሬታ ኣዋሂዱ ኣቕሪቡ ኣሎ። ሊድያ ተኽለማርያም ከተቕርቦ እያ። ብኣምባሳደር ኤርትራ ኣብ ሕብረት ኣፍሪቃ ኣቶ ኣርኣያ ደስታ ዝተመርሐን ኣምባሳደር ኤርትራ ኣብ ሕብረት ኤውሮጳ ኣቶ ነጋሲ ካሳ ዝርከቦን ልኡኽ ኤርትራ ብ29 30 ሕዳር ኣብ ከተማ ኣቢጃን ኣይቨሪ ኮስት ኣብ ዝተቓንዐ ሓምሻይ ዋዕላ መራሕቲ ኣባል ሃገራት ሕብረት ኣፍሪቃን ሕብረት ኤውሮጳን ተሳቲፉ። ኣብቲ ወፍሪ ኣብ መንእሰያት ንምቅልጣፍ ሓፈሻዊ ዕቤትን ዘላቒ ምዕባለን ብዝብል ቴማ ዝተኻየደ ዋዕላ፣ እቶም መራሕቲ ኣብ ኣርባዕተ ስትራቴጂካውያን ቀዳምነታት ኣተኲሮም ክሰርሑ ተሰማሚዖም። እቶም ስትራቴጂካውያን ቀዳምነታት ወፍሪ ኣብ ትምህርቲ፣ ስነ ፍልጠት፣ ቴክኖሎጂን ሞያን፣ ምሕያል ሰላም፣ ጸጥታን ምሕደራን፣ ምጉስጓስ ወፍሪ ንዘላቒ ቅርጻዊ ለውጢ ኣፍሪቃ፣ ስደትን ነጻ ምንቅስቓስ ሰራሕተኛታትን ዝብሉ ነጥብታት ዝሓዙ ኮይኖም፣ ነቲ ዋዕላ ዝምልከት ሰነድ እውን ተዳልዮም። ጎኒ ጎኒ እቲ ዋዕላ፣ ልኡኽ ኤርትራ ምስ ልኡኻት ሩሜንያን ቡልጋርያን ብምርኻብ፣ ኣብ ምምዕባል ክልተኣዊ ዝምድና ዘተኮረ ዘተ ኣካይዱ። ብኻልእ ወገን፣ ኣብ ሲያትልን ፖርትላንድን ሰሜናዊ ምዕራብ ሰሜን ኣሜሪካ ንዝርከባ ሃገራውያን ውዳቤታት ዘሳተፈ ዋዕላ ብ25 26 ሕዳር ተኻይዱ። ሓላፊት ህዝባዊ ጉዳያት ኣብ ኤምባሲ ኤርትራ ኣብ ሰሜን ኣሜሪካ ወይዘሮ ሓድነት ቀለታ፣ ንዝመጽእ ዓመት ተታሒዞም ዘለዉ ውጥናት ስራሕ ዝምልከት መግለጺ ኣቕሪባ። ብተወሳኺ፣ ኣብቲ ዋዕላ ንምሕያል ህዝባዊ ግንባርን ኣገዳስነቱን ዝምልከት ሰፊሕ መብርሂ ቀሪቡን ብተሳተፍቲ ዘተ ተኻይዱሉን። ኣብ ዝሓለፈ 26 ናይ ናጽነት ዓመታት፣ ደቂ ኣንስትዮ ዞባ ደቡባዊ ቀይሕ ባሕሪ ንዘመዝግብኦ ምዕባለታትን ዘጋጠመ ብድሆታትን ዘነጽር ዓውደ ዘተ ብ5 ታሕሳስ ኣብ ከተማ ዓሰብ ተኻይዱ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ምሕያል ዓቕምታትን ምርግጋጽ ኩሉ መዳያዊ ምዕባለን ደቂ ኣንስትዮ ድልዱል መሰረት ንብልጽግና ሃገር ምዃኑ ብምሕባር፣ ኣብቲ ዞባ ዝተሰላሰሉ መደባት ልምዓት ብሓፈሻ፣ ዝተዋደደ ማሕበራዊ ኣገልግሎታት ድማ ብፍላይ ንደቂ ኣንስትዮ ሰፊሕ ባይታ ከም ዘጣጥሓለን ኣብሪሆም። ኣምባሳደር መሓመድ ስዒድ ማንታይ ኣስዒቡ፣ ትምህርቲ መሰረት ኩሉ ምዕባለ ስለ ዝኾነ፣ ተሳትፎ ደቂ ኣንስትዮ ንምዕባይ ሓያል ጻዕሪ እኳ እንተተኻየደ፣ ውጽኢቱ ግና ከምቲ ዝድለ ከም ዘይኮነ ብምግላጽ፣ ምምሕዳር ዞባ ካብኡ ዝሕተት ምድግጋፍ ክገብር ዘለዎ ቅሩብነት ኣረጋጊጹ። ንምዕባለታትን ቀንዲ ብድሆታትን ደቂ ኣንስትዮ እቲ ዞባ ዝምልከት መብርሂ ዝሃበት ሓላፊት ጨንፈር ሃማደኤ ወይዘሮ ሳዕድያ ኢብራሂም ብወገና፣ ሳላ ውሁድን ተመሳሳልን ዕዮ ኣካላት መንግስትን ግንባርን፣ ውዳቤታት ደቂ ኣንስትዮ እናሰፍሐን እናሓየለን ምምጽኡ ጠቒሳ፣ ምኽንሻብ ደቂ ኣንስትዮ፣ መርዓ ትሕቲ ዕድመን ትሑት ተሳታፍነት ኣብ መኣዲ ትምህርትን ንምዕባለ ደቂ ኣንስትዮ እቲ ዞባ ካብ ዝዕንቅጹ ቀንዲ ብድሆታት ኮይኖም ምጽንሖም ኣብሪሃ። ብዘይካዚ ኣብቲ ዞባ ኣብ ጽላታት ትምህርቲ፣ ጥዕና፣ ሕርሻ፣ ዕድላት ሽቕለት፣ ንግዳዊ ንጥፈታትን መደባት ልቓሕን ንዝነበረን ተሳትፎ ደቂ ኣንስትዮን ገስጋሱን ዝገልጽ መጽናዕታዊ ወረቓቕቲ ቀሪቡን ዘተ ተኻይዱሉን። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ መዛዘሚ ቃል፣ ማሕበር ደቂ ኣንስትዮ ንመሰለንን ክብረንን ብዝለዓለ ንቕሓትን ውዳበን ክቃለሳ ዘኽእል ንጥፈታት ኣብ ምስልሳል ከም ዝርከብ ብምግላጽ፣ እቲ ዓውደ ዘተ ንዝያዳ ዕቤትን ምዕባለን ደቂ ኣንስትዮ ዝሕግዙ ሓሳባትን ርእይቶታትን ከም እተረኽቦ ብምሕባር፣ ኣብዚ መዳይ እዚ ንዝተሓጋገዙ ኩሎም ኣካላት ምስጋና ኣቕሪባ። ቤት ጽሕፈት ጠቕላሊ ኦዲተር ኤርትራን ላዕለዋይ ቤት ጽሕፈት ሃገራዊ ኦዲት ቻይናን ተመክሮ ናይ ምልውዋጥ ሰሚናር ብ5 ታሕሳስ ኣብ ኣስመራ ኣካይዶም። ኣብቲ ኣብ ዝተፈላለየ ሚኒስትርታትን ብሕታውያን ናይ ኦዲት ትካላትን ዝተወከሉ ሞያውያን እውን ዝተሳተፍዎ ሰሚናር፣ ጠቕላሊ ኦዲተር ኤርትራ ኣቶ ገረዝግሄር ገብረመድህን ኣብ ዘስምዖ ቃል፣ ንንጥፈታት ናይቲ ቤት ጽሕፈትን ቀንዲ ብድሆታቱን ዝምልከት መብርሂ ድሕሪ ምሃብ፣ ተመክሮኦም ከካፍሉ ንዝመጹ ቻይናውያን ሞያውያን ኣመስጊኖም። ነቲ ቻይናዊ ጉጅለ መሪሑ ዝመጸ ሚስተር ሊዩ ጂያንወን ድማ ንስልጣንን ዕማማትን ላዕለዋይ ቤት ጽሕፈት ሃገራዊ ኦዲት ቻይና፣ ኣገባባት ስርሑ ከምኡ እውን ኣብ ኮሌጃት ዝወሃብ ምስ ንጥፈታት ዝተኣሳሰረ ትምህርቲ ዝምልከት መረዳእታ ሂቦም። ሓለፍቲ ኣካላት ቤት ጽሕፈት ጠቕላላ ኦዲተር ኤርትራ ብወገኖም በቲ ቤት ጽሕፈት ክሰላሰል ዝጸንሐ ንጥፈታትን ገስጋሱን ከምኡ እውን ኣብ ስራሕ ዘጋጥሙ ብድሆታት ዝምልከት መብርሒ ድሕሪ ምቕራብ ብቕዓት ትግባረ ኦዲት ንምርግጋጽ ንዝካየድ ዘሎ ጻዕሪ ገሊጾም። ዳይረክተር መንግስታዊ ሕሳባት ኣቶ ወልደኣብ ሰመረ ብዛዕባ መስርሕ ባጀትን ኣጠቓቕማ ገንዘብ መንግስትን፣ ዶክተር ኣስመሮም ኣቶ ብርሃን ካብ ኮሌጅ ንግድን ቁጠባን ድማ ጠለባት ሞያውያን ሕሳባት ንምምላእ እቲ ኮሌጅ ብዛዕባ ዝገብሮ ዘሎ ጻዕርታት መብርሂ ኣቕሪቦም። ኣብ መወዳእታ ተሳተፍቲ ኣገዳስነት ናይ ከምዚ ዓይነት ሰሚናር ኣብ ምሕያል ብቕዓት ብምጥቃስ ቀጻልነት ክህልዎ ኣዘኻኺሮም። ኣብ ግቡእ ዕድሚኦም ትምህርቲ ዘይጀመሩ ዜጋታት ብመንገዲ መደብ ምጥፋእ መሃይምነትን ኣገልግሎት ምሸታዊ ትምህርትን ንኽመሃሩ ተኸፊቱ ዘሎ ዕድላት ንኽዕወት ምትሕብባር ትካላት መንግስትን ሕብረተሰብን ክዓዝዝ ሓላፊ ማሕበራዊ ኣገልግሎት ኣብ ንኡስ ዞባ መንደፈራ ኣቶ ሰለሙን ርእሶም ኣዘኻኺሮም። ኣብ ዝተኻየደ ገምጋማዊ ኣኼባ ኣብ ዘስምዖ ቃል ኣቶ ሰለሙን መሃይምነት ምጥፋእ ይጽንሓለይ ዘይበሃሎ ሃገራዊ ዕማም ብምዃኑ ኩሉ ኣካል ሕብረተሰብ ብሓፈሻ መምህራን ድማ ብፍላይ ኣበርክቶኦምን ጽልዎኦምን ከስርጹ ጸዊዖም። ሓላፊ መደብ ትምህርቲ ንዓበይቲ ኣብቲ ንኡስ ዞባ መምህር ኤፍሬም ኣስፋሃ ብወገኑ ኣብ 14 ነቑጣታት ትምህርቲ ንዓበይቲ ካብ ዝተመዝገቡ 338 ሰባት እቶም 255 ትምህርቶም ብግቡእ ከም ዝዛዘሙ ብምግላጽ ምቁራጽን ሸለልትነትን ንምውጋድ ኣመሓደርቲ ከባብን ኣነባበርቲ ዓድን ጎስጓሳት ከካይዱ ተላብዮም። መምህር ኤፍሬም ኣስዒቡ 11 ምምሕዳራት ከባቢ ካብ መሃይምነት ነጻ ክኾና ምብቅዐን መርኣያ ሓያል ጻዕሪ ኮሚቴን መምህራን ምዃኑ ብምሕባር ብዝተፈላለየ ምኽንያታት ካብ ስሩዕ ትምህርቲ ዘቋረጹ ካብ 14 ክሳብ 20 ዓመት ዝዕድሚኦም 495 ተምሃሮ እውን ብምሸታዊ ይምሃሩ ከም ዘለዉ ኣፍሊጡ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ትምህርቲ ንዓበይቲ መምህር በላይ ኑር ሁሴን ድማ ኣመሓደርቲ ከባቢ፣ መራሕቲ ጉጅለታትን ካልኦት ዝምልከቶም ኣካላትን ብውህደት ክሰርሑን ኩነታት መሃይምነት ኣበይ ደረጃ ከም ዘሎ ዘርኢ ዳህሳስ ከካይዱን ከም ዝግባእ ኣስሚሩሎም። ኣብ ንኡስ ዞባ ባረንቱ ወለንታዊ ልግሲ ደም ንምስሳን ዝዓለመ ጎስጓስ ንመምህራንን ተምሃሮን ቤት ትምህርቲ ዱታ ተኻይዱ። ሓላፊ ኣሃዳዊ ሕክምናዊ ኣገልግሎት ነርስ ገርግሽ ቤነ ንተምሃሮን መምህራንን ኣብ ዝሃቦ ኣስተምህሮ ብደረጃ ዞባ ዝቖመ ባንክ ደም ንዝኾነ ህጹጽ ናይ ደም ሓገዝ ዘድልዮ ሰብ ዝቕረብ ስለ ዝኾነ ትሕዝትኡ ንምስሳን ኩሉ ኣካል ሕብረተሰብ ብንቕሓት ክነጥፍ ኣዘኻኺሮም። ዕላማ ማሕበር ለገስቲ ደም ብስእነት ደም እትሓልፍ ህይወት ንኸይትህሉ ምስራሕ ምዃኑ ዝሓበረ ኣቦ ወንበር ማሕበር ኣቶ ገብረ መስቀል እምባየ ነዚ ንምስማር ብቐንዱ ኣብ ምብራኽ ንቕሓት ዘተኮረ ንጥፈታት ይካየድ ከም ዘሎን ዘተባብዕ ውጽኢት ይርከበሉ ምህላውን ገሊጹ። ክቡራት ተኸታተልትና፣ ዜና ውሽጢ ሃገር ኣብዚ ተፈጺሙ ኣሎ። ድሕሪ እዚ ሓጻር መሰጋገሪት ሙዚቃ ሃገራዊ ዜናታት ሒዘልኩም ክምለስ እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ፕሬዚደንት ኣሜሪካ ዶናልድ ትራምፕ ንከተማ የሩሳሌም ከም ርእሰ ከተማ ሃገረ እስራኤል ወግዓዊ ኣፍልጦ ኣብ ዝህብ ሰነድ ብ6 ታሕሳስ ክታሙ ኣንቢሩ። ብዘይካዚ ኣብ ከተማ ተል ኣቪቭ ዝርከብ ኤምባሲ ኣሜሪካ ናብ ከተማ የሩሳሌም ንምግዓዝ ዝዓለመ መስርሕ ክጅመር ትእዛዝ ኣመሓላሊፉ ኣሎ። ፕሬዚደንት ትራምፕ ኣብ ዝሃቦ መግለጺ ምኽትሉ ማይክ ፔንስ ኣብ ዝመጽእ ቅንያት ኣብ ዞባ ማእከላይ ምብራቕ ናብ ዝርከባ መሻርኽቲ ኣሜሪካ ሃገራት ምብጻሕ ብምፍጻም ንመርገጽ ኣሜሪካ ከብርህ ምዃኑ ገሊጹ ኣሎ። ፕሬዚደንት ርእሰ ምምሕዳር ፍልስጤም ማሕሙድ ዓባስ ኣብ ዝሃቦ ናይ መልሰ ግብሪ መግለጺ እቲ ብፕሬዚደንት ትራምፕ ዝተወስደ ስጉምቲ ካብ ምእዋጅ ኲናት ፈሊኻ ከም ዘይረአ ብምንጻር ሽበራን ጥሩፋዊ ኣተሓሳስባን ዝኹስኩስ ከም ዝኾነ ገሊጹ። ቀዳማይ ሚኒስትር እስራኤል ቤንያሚን ነታንያሁ ድማ ታሪኻውን ተባዕን ስጉምቲ ክብል ሞጒስዎ። እቲ ስጉምቲ ክካየድ ዝጸንሐ ምምስራት ክልተ ሃገራት ዝብል እማመ ሰላም ማእከላይ ምብራቕ ከም ዘብቅዐ ዘነጽርን ኣህጉራዊ ማሕበረሰብ ካልእ ኣማራጺ ከናዲ ዘገድድ ምዃኑ ተንተንቲ ህልው ኩነታት ገሊጾም። መንግስታት ጀርመን፣ ብሪጣንያን ሩስያ፣ ቻይናን ፈረንሳን እቲ ብምምሕዳር ዋሽንግተን ዝተወስደ ስጉምቲ ነቲ ድሮ ብግጭታትን ቅልውላዋትን ዝሕመስ ዘሎ ዞባ መሊሱ ዝሓላልኽ ምዃኑ ብምግላጽ ተቓውሞ ኣስሚዖም ኣለዉ። ኣብ ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ተኸታታሊ ግጭት ጠንቂ ምምዝባልን ስደትን ልዕሊ 1.7 ሚልዮን ህዝቢ ኮይኑ ከም ዘሎ ተገሊጹ። በዚ ድማ እታ ሃገር ንኻልኣይ ተኸታታሊ ዓመት ንሶርያ፣ ዒራቕን የመንን በሊጻ ዝበዝሐ ምምዝባልን ሰብኣዊ ቅልውላውን ዝረኣየላ ዘሎ ሃገር ኮይና ኣላ። ብሰንኪ ተኸታታሊ ግጭት መዓልታዊ ልዕሊ 5500 ዜጋታት ዲሞክራሲያዊት ሪፓብሊክ ኮንጎ ካብ ቤት ንብረቶም ከም ዝመዛበሉ ከም ተመዛበሉ ዝገለጹ ጸብጻባት፣ እቲ ግጭት ቅልጡፍ መዓልቦ ምስ ዘይርከብ፣ እቲ ኣሃዝ ክዛይድን ኣስዒቦ ዘሎ ሰብኣዊ ቅልውላው ክዓርግን ምዃኑ ሓቢሮም። ልዕሊ 7 ሚልዮን ዜጋታት ሃገር ዕለታዊ ህይወቶም ኣብ ሰብኣዊ ሓገዝ ዝተመርኮሰ ምዃኑ ዝገለጹ ጸብጻባት፣ ኣህጉራዊ ማሕበረሰብ ነቲ ኩነታት ዝህቦ ጠለብ ኣጉዲሎ ብምህላው፣ ዝቐርብ ሰብኣዊ ረድኤት ኣኻሊ ኣብ ዘይኮነ ደረጃ በጺሑ ከም ዘሎ ይጠቕሱ። ዲሞክራሲያዊት ሪፓብሊክ ኮንጎ ብዕቑር ባህርያዊ ጸጋታት ሃብታም እኳ እንተኾነት፣ ተኸታታሊ ግጭት ንዝበዝሐ ክፋል ሕብረተሰብ ተጸባዪ ረድኤት ገይርዎ ከም ዘሎ እዩ ዝግለጽ። ጠንቂ ተወሳኺ ምምዝባል ህዝቢ እታ ሃገር ኮይኑ ዘሎ ኣብ ማእከላይ ዞባ ካሳይ ተወሊዑ ዘሎ ግጭት ምዃኑ እዩ ዝሕበር። ኣብ ከተማ ናይሮቢ ኬንያ ኣብ ዝካየድ ዘሎ ብሕብረት ሃገራት ዝተወደበ ሃገራዊ ዋዕላ ኣከባቢ ናይ ፕላስቲክ ጓሓፍ ከብቅዕ ስጉምቲ ንምውሳድ ኣብ ዘኽእል ስምምዕ ከም ተበጽሐ ተገሊጹ። ተሳተፍቲ ነቲ ከቢድ ኣከባቢያዊ ብከላ ኣኸቲሉ ዘሎ ናይ ፕላስቲክ ጓሓፍ ንምቁጽጻር ስጉምቲ ምውሳድ ግዜኡ ከም ዝኣኸለ ኣብ ምርድዳእ ከም ዝበጽሐ እዩ ዝቃላሕ ዘሎ። ኣብቲ ዋዕላ ዝተሳተፉ ክኢላታትን ተጣበቕቲ ዕቃበ ኣከባብን በቲ ዝተበጽሐ ስምምዕ ሓጎሶም እኳ እንተገለጹ፣ ናይ ምርድዳእ መዘክር ጥራይ ብምዃኑን ንጹር ዝኾነ ናይ ግዜ መቓን ብዘይምቕማጡን ግን ነቒፎምዎ። ተጣበቕቲ ዕቃበ ኣከባቢ ናይ ፕላስቲክ ጓሓፍ ኣብ ማያዊ ክፋል ዓለምና ድሮ ከቢድ ዕንወት ኣውሪዱ ከም ዘሎ ብምግላጽ፣ በዚ ዘለዎ እንተቐጺሉ ኣብ ልዕሊ ህይወታዊ ብዙሕነትን ኣከባብን ዘውርዶ ሃስያ ኣዝዩ ኣዕናዊ ከም ዝኸውን እዮም ዝሕብሩ። በቲ ዝተበጽሐ ስምምዕ፣ ሃገራት ተጠቃምነት ናይ ፕላስቲክ መትሓዚ ንምእጋድ ናይ ፖሊስን ኣሰራርሓን ለውጢ ከተኣታትዋ ትጽቢት ይግበር። ኣብ ተመሳሳሊ ዜና፣ ኬንያ ህይወታውያን ባሕሪ ብሓፈሻ፣ ዓሳታት ድማ ብፍላይ ንምዕቃብን ንምስሳንን ጻዕርታት ተካይድ ከም ዘላ ሓቢራ። እታ ሃገር ምስ ህንዳዊ ውቅያኖስ ኣብ ዘዳውብ ማያዊ ግዝኣታ ዳርጋ ጸኒቱ ዝጸንሐ ዕምባባታት ባሕሪ ኣብ ንቡር ንምምላስ ኣብ መዓሙቕ ባሕሪ ጀራዲን ትሰርሕ ከም ዘላ ኣረዲኣ። በዚ ኣብ 2014 ዝተጀመረ ፕሮጀክት ድሮ እቲ ቀንዲ መዕቆቢ እንስሳታት ዝኾነ ዕምባባታት ናብ ንቡር ይምለስ ከም ዘሎ ክኢላታት ኣከባቢ ኬንያ ሓቢሮም። ኬንያ ሃገራት እቲ ከባቢ ተመሳሳሊ ስጉምቲ እንተወሲደን ኣብቲ ከባቢ ዕቃበ ባህርያዊ ብዙሕነት ኣብ እዋኑ ክረጋገጽ ከም ዝኽእል፣ እዚ ድማ ኣብ ምውሓስ ቁጠባ እተን ሃገራት እወታዊ ተራ ከም ዝህልዎ እያ እትገልጽ። በቲ ኬንያ ተካይዶ ዘላ ንጥፈታት ድሮ ቁጽሪ ናብቲ ከባቢ ዝመጹ በጻሕቲ ክስስን ከም ዝጀመረ ጸብጻባት ኣመልኪቶም። ኬንያ ጠንቂ ማያዊ ብከላ ዝኸውን ዘሎ ፕላስቲካዊ ጓሓፍ ንምግታእ ኣቐዲማ ተጠቃምነት ፌስታልን ፕላስቲክን ከም ዝኣገደት ኣይርስዕን። ባይቶ ሩስያ ብ6 ታሕሳስ ኣብ ዘውጽኦ መግለጺ፣ ሃገራዊ ኮሚቴ ኦሎምፒክ ኣብ ልዕሊ ኣትለታቱ ዝወሰዶ ናይ እገዳ ስጉምቲ ኣካል ናይቲ ኣንጻር ሩስያ ዝቐንዐ ዝሰፍሐ ተጻብኦታት ምዃኑ ብምግላጽ ኮኒንዎ። ባይቶ ሩስያ ነዚ ኮነኔ ዘውጽእ ዘሎ፣ እቲ ሃገራዊ ኮሚቴ ኣትለታት ሩስያ ኣብ ዝመጽእ ዓመት ኣብ ዝካየድ ናይ ሓጋይ ግጥማት ከይሳተፉ ድሕሪ ምኽልካሉ እዩ። እቲ ስጉምቲ ፖለቲካዊ ድፍኢት ዘለዎ ምዃኑ ዝገለጸ ባይቶ ሩስያ፣ ሃገራዊ ኮሚቴ ኦሎምፒክ ኣካይዳኡ ከመሓይሽ ጸዊዖም። ብክሲ ተጠቃምነት ሓይሊ ዝህብ መድሃኒት ኣብ 2015 ኣብ ልዕሊ ኣትለታት ሩስያ ዝጸንዐ እገዳ ገና ከም ዘይተላዕለ ዝፍለጥ ኮይኑ፣ መንግስቲ ሩስያ እቲ ስጉምቲ ዓውዲ ስፖርትን ካልእ ጽላታትን ሃገሩ ንምህሳይ ኮነ ኢልካ ዝተኣለመ ፖለቲካዊ ውዲት ምዃኑ ይወቅስ። ኪዳን ሰሜን ኣትላንቲክ ኔቶን ኤውሮጳዊ ሕብረትን ወተሃደራዊ ዝምድንኦም ከደንፍዑ ተሰማሚዖም። ሰብ መዚ ክልቲኦም ወገናት ብ5 ታሕሳስ ኣብ ከተማ ብራስለስ ኣብ ዘካየድዎ ርክብ፣ ኣብ ምቅላስ ግብረ ሽበራ፣ ምስፍሕፋሕ ናይ ስግር ባሕሪ ተልእኾታትን ምዕባይ ተሳትፎ ደቂ ኣንስትዮ ኣብ ወተሃደራዊ ንጥፈታትን ኣብ ዝብሉ ጉዳያት ብዕቱብ ክሰርሑ ተረኣድዮም። ኔቶን 20 ኣባል ሃገራት ኤውሮጳዊ ሕብረትን ወተሃደራዊ ዝምድና ንምስራት ኣብ ዝሓለፈ ወርሒ ጥቅምቲ ኣብ ስምምዕ ከም ዝበጽሑ ጸብጻባት የመልክቱ። ይኹን እምበር ኔቶን ኤውሮጳዊ ሕብረትን ዘካይድዎ ዘለዉ ናይ ስግር ባሕሪ ወተሃደራዊ ወፍርታት ካብ ቅዋማዊ ተልእኾ ወጻኢ ምዃኑ ዝግለጽ እዩ። ናይ መወዳእታ ዜና ወጻኢ። ቻይና ዋንነት ህንዲ ዝኾነት ሰብ ኣልቦ ነፋሪት ንክሊ ኣየራ ጥሒሳ ድሕሪ ምእታው ወዲቓ ከም ተሓምሸሸት ብ7 ታሕሳስ ኣብ ዘውጽኣቶ መግለጺ ኣፍሊጣ። ላዕለዋይ በዓል መዚ ጸጥታ ቻይና ኣብ ዝሃቦ ሓበሬታ፣ እታ ዋንነት ህንዲ ዝኾነት ሰብ ኣልቦ ነፋሪት ንልኡላውነትን መሬታዊ ሓድነትን ቻይና ጥሒሳ ብምእታው ኣብ እትዝንብየሉ ዝነበረት እዋን ጠንቁ ብዘይተነጸረ ምኽንያት ከም ዝወደቐት ሓቢሮም። እቲ ቻይናዊ በዓል መዚ ጸጥታ ሃገሩ በቲ ፍጻመ ቅሬታ ንህንዲ ከም ዘቕረበት ብምንጻር፣ ቻይና ልኡላውነታ ንምክልኻል ድሕር ከም ዘይትብል ገሊጹ። መንግስቲ ህንዲ ነዚ ብቻይና ዝቐረበ ክሲ ኣመልኪቱ ዛጊት ዘውፅኦ መግለጺ እኳ እንተዘየለ፣ ክልቲአን ጎረባብቲ ሃገራት ግና ብጉዳይ እጀታ ዶባት ኣኽራን ሂማልያን ተተፋኒነን ከም ዘለዋ እዩ ዝግለጽ። ክቡራት ተኸታተልትና፣ ሓፈሻዊ ዜናዊ መሰናድኦና ኣብዚ ተፈጺሙ ኣሎ። ብወገንና ብሩኽ መዓልቲ።